راديو إيرنا ወራር ዕስለም በጣብ ቀርና አፍሪቃ ክሳብ መወዳእታ ናይ ዝዓመት ኣብ ቁፅፅር ንምእታው ይሰርሕ ከም ዘሎ ውድብ ሕቡራት ሃገራት ኣፍሊጡ። ኣብ ቀይሕ ባሕሪ ብዝተተኽለ ተንሳፋፊ ነታውጊ ነዳዲ ዝፀዓነት መርከብ ዓንያ። ፈረንሳ ብሰንኪ ደግሲ ለበዳ ኮሮና ቫይረስ ዳግማይ ምዕፃው ኣዊጃ። ኣርእስታት ዜና ክትሰምዑ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። ወራር ዕስለም በጣ ኤርትራ ብትርከበን ሃገራት ምብራቅ አፍሪቃ ካብ መጀመርያ ወርሒ ናይ ዝዓመት ዘትሒዙ ኣብ ልሙዕ መሬት ከቢድ ጉድኣት ከውርድ ፀኒሑ እዩ። ዕስለም በጣ ብክራማት ተሓጊዙ ብዝያዳ ይራባሕን ካብ ሃገር ናብ ሃገር ይሰጋገርን ምስ ምህላው ኣብዚ እዋን እዚ ኣብ ናይ ሕርሻ መሬት ኣብ ዘራእትን መጋህጫን ብዘውርዶ ሃስያ ሓረስቶትን ጥሪቶምን ንሓደጋ ጥሜት ተቓሊዖም ከም ዘለው ውድብ መግብን ሕርሻን ፋኦ ኣፍሊጡ። እቲ ትካል ብ27 ጥቅምቲ ብዘቕረቦ ሓበሬታ ምስ ኤርትራ ብዘዳውብ ዞባ ዓፈር ናይ ኢትዮጵያ ብሰንኪ ዝወራር ዕስለም በጣ ኣስታት 10 ሚልዮን ዝግመታ ጥሪት ንሓደጋ ስእነት መግቢ ተቓሊዕን ኣለዋ። ኣብቲ ዞባ ፀረ አንበጣ መድሃኒት ናይ ምንጻግ መስርሒ ይካየድ እኳ እንተሎ ካብ 34 መምሕዳር ከባቢታት ናይቲ ዞባ ተን 33 በቲ ወራር ዝተጸልወየን። እዚ ኣብ ታሪክ ዞባ ቀርና አፍሪቃ ብዝርጋሕኡን ብዙሑን ፍሉይ ምዃኑ ዝግለጽ ዘሎ ወራር ዕስለም በጣ ኣብ ዞባታት ትግራይ፣ ኣምሓራን ኦሮሞን እውን ብተመሳሳሊ ተራእዩ እዩ። ጎረባብቲ ኢትዮጵያ ዝኾና ኤርትራን ሶማልን እውን ብወራር ዕስለም በጣ ብማዕረ ተጠቂዐን ይርከባ። ሶማል ብሰንኪ እዚ ወራር ኣቐዲማ ህፁፅ ናይ ሓደጋ እዋን ክትውጅን ከላ ኤርትራ ግና ንምክቶ ኣለና ካብ ምባል ሓሊፋ ካልእ ተወሳኺ ሓበሬታ ካብ ምሃብ ተቆጢባ ትርከብ። ኣብ ሳለስተ እዚ ወራር ዕስለም በጣ ኣብ ሓያሎ ዞባታት ኤርትራ ኣብ ሰፊሕ ናይ ሕርሻ መሬት መጥቃዕቲ የካይድ ምህላው መንግስቲ ኤርትራ ኣፍሊጡ ኣሎ። ሕቡራት ሃገራት ነዚ ኣብ ቀርና አፍሪቃ ከቢድ ናይ መግቢ ቅልውላው ክፈጥር ከም ዝኽእል ዝገለጾ ወራር ዕስለም በጣ ንምምካት ካብ መጀመርያ ወርሒ ናይ ዝዓመት ሓገዝ እኳ እንተሓተተ ዝረኸቦ $76 ሚልዮን እኹል ከም ዘይኮነ እዩ ዘመልክት። ኣብ ርእሲ እዚ ወራር ዕስለም በጣ ንምፅራግ ዝንፀግ ዘሎ መድሃኒት ኣብ ገለ ከባቢታት ኣብ ሕርሻ ጉድኣት የውርድን ዓይኒ ማያት ድማ ይብክልን ምህላው ጥንቃቐታት ክግበር ለብዋ ይሕልፍ ኣሎ። ሃገራት ቀርና አፍሪቃ ኣብዚ እዋን እዚ ካብ ኮሮና ቫይረስ ንላዕሊ ወራር ዕስለም በጣ ዝዓበየ ብድሆ ኮይንዎን ይርከብ። ኣብ ቀይሕ ባሕሪ ገማግም የመን ብዝተተኽለ ተንሳፋፊ ነታውጊ ነዳዲ ዝፀዓነት መርከብ ከም ዝዓነወት ምንጭታት ማሪታይም ኣቃሊዖም። እታ ኤምቪ ሲርያ ዝተባህለት ባንዴራ ማልታ ተንበልብል መርከብ ካብ ወደብ ቢር ዓሊ ናይ የመን ዝፀዓነቶ ኣስታት 500,000 በርሚል ዘይተፃረየ ነዳዲ ፅዒና ናብ ሕቡራት ኢማራት ዓረብ እናተጓዓዘት እያ እቲ ዕንወት ወሪድዋ። እታ መርከብ ብዝወረደ ዕንወት ከም ዝጠሓለትን ፅዒናቶ ዝነበረት ፍርቂ ሚልዮን በርሚል ድማ ክልማያት ቀይሕ ባሕሪ ይብክል ምህላውን ኣገልግሎት ዜና ኢራን ሓቢሩ። እንተኾነ እታ መርከብ ምስ ዘይተፈልጠ ኣካል ከም ዝተጋጨወት ዝገለጹ ካልኦት ወገናት ድሕሪ ዝወረደ ዕንወት ነዳዲ እናለሓኾት ናብ ሕቡራት ኢማራት ዓረብ ክትበፅሕ ከም ዝኸኣለት ጠቒሶም። ሕቡራት ኢማራት ዓረብ ትኹን መንግስቲ የመን ብዛዕባ እዚ ነዳዲ ኣብ እተመላልስ መርከብ ዝወረደ ዕንወት ብዝምልከት ዛጊት ዝኾነ ወግዓዊ ሓበሬታ ይሃቡን። መንግስቲ ፈረንሳ ብሰንኪ ደግሲ ለበዳ ኮሮና ቫይረስ ዳግማይ ሃገራዊ ውሸባ ወይ ምዕፃው ኣዊጁ። እታ ሃገር ካብ ወርሒ መጋቢታት ሒዛ ነሳት 2 ዋርሒ ዝቐፀለ ምዕፃው ኣዊጃ ድሕሪ ምጽናሕ ኣብ ወርሒ ሚያዝያ እኳ እንተለዓለቶ ሓድሽ ማዕበል ኮሮና ቫይረስ መዓልታዊ 10,000 ሰባት የጥቅዕ ብምህላው ካብ ሓሙስ 29 ጥቅምቲ ትሒዙ ነሳት ሓደ ወርሒ ዝጸንሕ ዳግማይ ምዕፃው ኣብ ግብሪ ውዒላ ኣላ። ይኹን እምበርቲ ምዕፃው ንኣብያተ ትምህርቲ ዝምልከት ኣይኮነን። ብፍላይ ኣብ ዝሓለፈ 3 መዓልታት ብዝሒ ብኮሮና ቫይረስ ናይ ዝልከፉ ሰባት ናብ 52,000 ምድያቡ ዘሻኸሎ መንግስቲ ህፁፅ ኣኼባ ካቢነ ሚኒስትራትን ኣማኸርቲ ጥዕናን ብምክያድ እዩ ነዚ ኣዋጅ ሓሊፉ። ኣብ መወዳእታ ወርሒ ሰነ ናብ ትሕቲ 300 ወሪዱ ዝነበረ ብዝሒ ናይቶም ኣብ ጽዑቕ ክንክን ዝኣተውን ናይ ምስትንፋስ ሓገዝ ዘድልዮም ሰባት ኣብዚ እዋን እዚ ናብ እስታት 3,000 ተጸጋጊዑ ይርከብ። በዘይካዚ መዓልታዊ ብሰንኪቲ ቫይረስ ናይ ዝሞቱ ዘለዉ ብዙሕ ሰባት ናብ እስታት 300 ዓሪጉ ኣሎ። ብኣጠቓላሊ ልዕሊ 1 ሚልዮን በቲ ቫይረስ ዝተለኽፉ ሰባት ዝመዝገበት ፈረንሳ ብገምጋም ኣስታት 19 ሚእታዊት ካብቲ 68 ሚልዮን ዝግመት ብዙሕ ህዝባ በቲ ቫይረስ ተለኺፉ ዝብል እምነት ኣለዋ።
ኣቐዲሙ ሰዓታት እቶቶ ኣውጁ ዝጸንሐ መንግስቲ ፈረንሳ ነሳት 4 ሳምንታት ዝጸንሕ ናብ ሙሉእ ሃገራዊ ውሸባ ናይ ምዕጻው ክሰጋገር ምዃኑ እኳ እንተመልከተ እቲ ኣዋጅ ክሳብ 1 ዓመት ክናዋሕ ተኽእሎ ከም ዘለውን ዝተፈላለዩ ወገናት ሃገር ርእይቶታቶም ይህቦ። ካልኣይ ማዕበል ለበዳ ኮሮና ቫይረስ ንፈረንሳ ጥራይ ዘይኮነ እስራኤል ኣየርላንድ ንዝርከበን ሃገራት ናብ ተመሳሳለ ስጉምቲ ምሪሕወን እዩ። ኣብ ኤውሮጳ ናብ ዳግማይ ምዕጻው ዝተመልሰት ሃገር ኣየርላንድ እያ። ዜና ኣብዚ ይፍጸም። ሬድዮ ኤረና መደብ መንስያት ኣብ ሬድዮ ኤረና ሰላም ኣብ ኩሉ ኹርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ ሓሙስ ኮይኑ ንዓኹም ይኾንኦም ዝበልናይ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርኤ ሰናይ ጻንሖት መደብ መንስያት ኣብ ሬድዮ ኤረና ተጋጌ ኣይፈልጥን ተጋጌ ይፈልጥን ክብል ከለኹ በቃ ወላ ሓንቲ ተጋጌ ይፈልጥን ካብ ዝውለድ ጀሚረ ኣብ መንጎ ክልተ ገደል ብዝተመስረተት ቀጣን ፈትሊ ክጓዓዝ ተፈሪደ በዛ ቀጣን ፈትሊ ንዘመናት ብዝግታ ተመላሊሰ ኣስተነፋፍሳይ ዝተመጣጠነ እዩ ሬትም ስጉሙ ኣጋሪ ካብ ህርመት ልበይ እዩ ዝቕዳሕ ክጓዓዝ ኣይቀልጥፍን ብዝሪኦ ነገር ቀልበይ ንኸይግዛእ ካብ ዓይንተይ ናብ ኣእምሮይ ዝወስድ ረቂቕ ጅማት በቲኸየ ድምፂ ናብ ሰማዕኩሉ ጥዑም ጨና ናብ ዝሸተትኩሉ ፊፍ ፊፍ እናበልኩ ንኸይከይድ ምስ ህዋሳተይ ውዕል ኣሎኒ መልሓሰይ እዱብ እዩ ዝጐተኒ ትዝታ ይኹን ዝሓልፈሉ ምንዮት የብለይን ሙሉእ ሓሳበይን ስምዒተይን ነዛ ኣብ መንጎ ክልተ ገደል ዝተዘርግሐት ቀጣን ገመድ ሰዊአ እየ ክጋጌ የብለይን እንተ ተጋጌ ሞተዩ ናብዛ ናይ ኣምካኒ ፈንጂ ህይወተይ ብኸመይ ከም ዝኣትኹ ኣይፈልጥን ኣደይ ናይ ገዛ ሰራሕተኛ ኮይና ኣብ ትሰርሓሉ እንዳርኹባቴ ተወሊደ ኣቦይ ናብ ኩናት ኢትዮ ኤርትራ ምስ ከደ ኣይተመልሰን ምስ ደቂ ኣስራሕታ ነደይ እናዓንዶርከ ዓብየ ብዕድመ ወላ እኳ መሳቶይ እንትኾኑ ግን ይዓብዮም እየ ወላ ይዕበዮም ከም ዝዓብዮም ተወሲዱ እዩ በቃ ከመይ ከም ዝኾነ ዘይርዳእኒ ደቆም ኣብ መንጎ ጾወታን ተሃሪሞሙኒ ቁኑዕ ኣነን ተሃሪመዮም ጌጋ እዩ ዝውሰድ ዝገርም ኣደይከይ ተረፈት በዚ ነገር እዚ ተሰማሚዐ ኣብ ገዛ ዝፍጠር ዝኾነ ሕማቕ ሓላፍነቱ ኣነ እየ ዝወስድ ኣነ ኣይኮንኩን ገይረ ይኽብል ኣይክእልን ንሳቶም ቆልዒኦም ንስኻ ግን ዓቢኻ ይብሉኒ ድኻ ቆልዓይሉ ንኸይብሽቅጥ እንተደሊኻ ካብ ዝውለዳት ሒዝካ ዓቢኻ በሎ ብዕድመ ንዓበኹ ምስ መጻእኩ ንጾታ ዘጥፍኦ ዝነበርኩ ግዜ ሙሉእ ብሙሉእ ናብ ስራሕ ተቐየረ ኩሉ ግዜ ገዛ ኸጽሪ ክዳን ክሓጽብ ወይ እውን ከበድቲ ነገራት ተሰኪማ ነብሰይ ክረኽባ ጀመርኩ ትምህርቲ ጀሚረ ወላ እንተጀመርኩ ግን ምስ ሰባት ዘራኽበን ነገራት ስለዘየለ ሰብ ኣቐይመ ኣይፈልጥን ተማሂረ መጽ ናይ ገዛ ስራሕተይ ይሰርሕ ኣደይ ናተይ ሰጢልካ መምሃር ማዕርኽንደይ ከም ዘድልያ ስለትነግረኒ ኣብ ትምህርተይ ተጋጊ ይፈልጥን እንተላይ ትእዛዛት ኣስራሕት ደይ ሓንቲ መዓልቲ እውን ትኹን ከይዕበርኩ ነቢረ ኣዒንተይ ኣዒንቲ ንስሪ እዩ ኣይጋገይን ኣእሙረይ ኩሉ ግዜ ንቑሕ እዩ ተጋጊ ኣይፈልጥን ግን ካብ መዓልታት ሓደ መዓልቲ ኣሎ ዝመጸካ ኩሉ ግዜ ንቕሕካ ምንባር ይስልችወካ ዕበድ ዕበድ ይብለካ ምጥንቃቕ ዒፍ ይብለካ ስለዚ ከዓ ንቐጣን መንገዲ ህይወተይ ዝነበረኒ ፍርሓት ተቐንጠጠለይ ፈረስ ዝጋልብ ሜዳ ኮይኑ ተራእየኒ ከምቲ ፈጢጡ ዝሓደረ ዒንቲ ምዕማት ባህ ዝብሎ ከምቲ ተወጢሩ ዝነበረ ኣእምሮ ምስካር ዝደሊ ከምቲ ክጓዓዛ ዝሓገያ ኣእጋር ዕረፍቲ ዝምንያ ማዕረኽን ድዚ ንምግጋይ ናፈቕኩ ኣብ መኪና ህይወተይ ንእስ ዝበለ ናይ ዕብዳን ባህርያት ድቕቕ ዝበለ ብዕልግና ንኣሽቱ መተሓላለፊ ክጽዕን ደለኹ መጀመርታ ዝገበርኮ
ኣብተመዛዝ ዝነበረ ገንዘብ ምስራቅ ነበረ ናይ ጥፍኣት ስምዒት ከይስማዓኒ ኣእሙሮይ ጽቡቕ ጌርካ ረሃጽካ ይበለኒ ብቐጥታ ናብ ሓደ ዓቢ ሆቴል ከይደ ናይቲ ሆቴል ስፔሻል በላዕኩ ምስ ክቡር ዝዋግኡ መስተ ባራት እናቀያየርኩ መስተታት ከምቲ ዘየለ ሸቦብኩ ኣብ ጽርግያ ዚግዛግ እናገበርኩ ሸንኩ ሽጋራ ይገደፍኩን ርስንስን ክብለኒ ምትጀመረ ኣብ ሓደ ናይት ክለብ ኣተኹ ከምባህ ዘለኒ ገይረ ሳዕሳዕኩ ዘለልኩ ማልያ ኣውፅኤ ጨፈርኩ ማልያ ኣውፅኤ ናብዝን ናብትን እናበልኩ ክጭፍር ኣብ ጥቃይ ንዝነበረ ሰብ ኩርናዕ ኢደ ገይረ ኣኽረፍኩ ከም ዝሃረምኩ እኳን ተፈለጥኩ እቕሬታ ክሓትት ግን ኣይደለኹን ሎሚ ምሸት ትሕት ክብል ባህ ይበለንን ግልጽ ቢለ ኸይረኣኽዎ ውራይ ሳዕሳዒተይ ገበርኩ ወዮ መንእሰይ ብሕርቃን ቀስ ንኽብል ነገረኒ ብሕርቃን ውልዕ ቢለ ደፊኤ ሰጣሕኽዎ መሊሰ ኣብ ጥቓይ ብዝነበረ ጥርሙስ ርእሱ ኣዕለብኩሉ ቀጢን ኣውያት ሓራሙ ናይት ክለብ መልአ ደገምክዎ ገዛ ብኣውያት ተሓመሰት ብዙሕ ከይጸንሐ ግን መን ምዃኑ ዘይፈልጦ ሰብ ብድሕረይ ካራ ሰኽቲቱ ገደፈለይ ውዑይ ደም ብኣፈይ ጥብጥብ ክብል ይዝከረኒ ነገራት እናደብዘዙ እናጸልመቱ እናጠፍኡ ኣደይ ትሙት ተጋጌ እኳ ይፈልጥን ነይረ ሶልያና ካሕሳይ ኣብ ሰሙን እዚ ማዕከናት ዜና ሆላንድ ካብ ጫፍ ንጫፍ ጉዳይ ኤርትራውያንን ኣብ ኤርትራ ዝዓረደ ዲክታተርን ክቀባበላሉ ቀኒና ኣለዋ ካብ መጀመርያ ኣዋርሕ ናይ ዝዓመት ካብ ኩሉ ኩርናዓት ዓለም መሓውራት ግደፍ ንመኸተ ኮሮና ብዝብል ምኽንያት ሰልዲ ክእክቡ ምውርሖም ዝፍለጥ ኮይኑ ከም ኣካል ናይዚ ካብ ወርሒ መጋቢት ጀሚሩ እዚ ጉዳይ ኣብ ሃገር ሆላንድ ክስማዕ ጀሚሩ ነይሩ ኣብ መወዳእታ ወርሒ ሚያዝያ ድማ ጉዱሳት ኤርትራውያን ካብ ቆንስላዊ ቤት ጽሕፈት ስርዓት ግደፍ ዝተዋፈሩ ሰባት ገዛ ገዛ እናኸዱ መዋጽኦ ይእክቡ ከም ዘለዉ ተበጺሑ ነይሩ ነዚ ሰምዐት ኣርጎስ ዝተባለት ራድዮ ካብዚ እዋን ጀሚራ መጽናዕት ክትገበር ድሕሪ ምጽናሕዩ ኣብ ሰሙን እዚ ሓቀነቱ ኣረጋጊጻ ዘርጊሓቶ ዘላ ነዚ ተኸቲለን ድማ ብዙሓት ሃገራውያንን ውልቃውያንን ጋዜጣታት ነዚ ሓበሬታ ከጋውሕኦ ቀኒን ዘለዋ ኤንኦኤስ ዝተባህለ ዝዓበየ ማዕከን ዜና ድማ ከምዚ ክብል ጸብጺብዎ ኣሎ ስርዓት ኤርትራ ሕጂ እውን ኣብ ሆላንድ ካብ ዝነብሩ ኤርትራውያን ሰልዲ ወሲዱሎም ብዙሓት ኤርትራውያን ነበርቲ ሆላንድ ብድፊኢት ስርዓት ኤርትራ ሰልዲ ከም ዘዋጽኡ ተገይሩሎ እዚ እንተወሓደ ካብ ሓደ ሰብ 100 ዩሮ ዝተዋጽአ ገንዘብ ብዲፕሎማሰኛታት ኣብ ሆላንድ እዩ ተተግቢሩ እዚ ንምክልኻል ኮሮና ተባሂሉ ዝተዋጽአ ገንዘብ ኣብ መዕቆብ ስደተኛታት እናተቐመጡ ገና መንበር ፍቓድ ካብ ዘይተዋሃቡ ሰባት ከይተረፈ ከም ዝተኣከበዩ እቲ መጽናዕቲ ዝሕብር ዘሎ ዝርዝር ኣስማት ናይ መብዛሕትኦም ኣብቲ መዋጽኦ ኢዶም ዝሓወሱ ሰባት ኣብ ኢድ ቅዱሳት ሰባትን ማዕከናት ዜናን በጺሕሎ ስርዓት ኤርትራ ከምዚ ዓይነት ክፍሊት 200 ሓዊስካ ኣብ ደገ ንዝነብሩ ዜጋታት ክኸፍሉ ከም ዘገድዶም ብመልክዕ ጸብጻብ ሰፊሩ ይርከብ እዞም ኣስማቶም ተታሒዙ ዘሎ ሰባት ኣብ ሆላንድ ነዊሕ ዓመታት ዝነበሩን ኣብ ቀረባ ግዜ መንግስቲ ኤርትራ ጸሊኦም መጺኦም ፖለቲካዊ ዕቕባ ዝሓተቱን እዮም እዚ ንምክልኻል ኮሮና ተባሂሉ ዝተኣከበ ገንዘብ ከባቢ 155,000 ዩሮ ከም ዝበጽሕዩ ተነጊሩ ዘሎ ከም ዝፍለጥ ኣብ ወርሒ ጥሪ ናይ 2018 ኣብ ሆላንድ ክካየድ ተመዲቡ ዝነበረ ዋዕላ መንእሰያት ትግደፍ ተበቲኑ ነይሩ ኣብቲ እዋን ንህግደፍን ኣዳኻርቶምን ዓብ ፍሽለት ንደለይቲ ፍትሕን ለውጥን ድማ ዓወት ኮይኑ ዝተመዝገበሉ እዋን እዩ ሽዑት ጉባኤ ካብ መብተን ሓሊፉ ላዕለዋይ ዲፕሎማሲ ናይቲ ጉባኤ ዝነበረ የማነ ማንከይ እውን ሃገሩ ሆላንድ ለቂቑ ክወፅኡ ተገዲዱ ካብዚ እዋን እዚ ጀሚሩ ድማ መንግስቲ ሆላንድ ካብ ኤርትራውያን ዝዋጻእ 200 ኣብ ውሽጢ ሆላንድ ብስም ዝተፈላለያ ማሕበራት ይኹና ኣብያተ እምነታት ዘዘርጋሕ መሓውራት ግደፍ ነዋሕቲ ኣዳው እቲ ዲክታተር ብዝብል ስያመ ብደቂቕ ክከታተሎ ጀሚሩ እዩ ኣብ ዓድና ጽነትን መሰልን ኣብ ዓዲ ረሃዋን ዕንጋለቱን ኮንካ ኣብ ውሽጢ ዓድና ንዘሎ ህዝብና ብስርዓት ግደፍ ንዝወርዶ ሞራላዊ ኣእሙራዊ ኣካላዊ በደላት ምድጋፍ ማለት በደል ካብ ምዃን ሓሊፉ ግፍዕን ገበንን እዩ ተመራመርቲ ጠፈር ኣብ ወርሒ ሓድሽ ርኽበት ረኺቦም ተመራመርቲ
ናይቲ ኣሜሪካዊ ትካል ዝኾነ ናሳ ሓድሽ ዜና ዘርጊሖም ኣለዉ ንሱ ድማ ብዛዕባ ሓድሽ ርኽበት ኣብ ወርሒ እዩ እዞም ተመራመርቲ ኣብ ወርሒ ማያት ከም ዘሎ 100% ርግጸኛታት ኮይኖም ኣለዉ እዚ ክበሃል ከሎ ግና ዲጋታት ወይ እውን ሩባታት ዘይኮነስ ብዓቐን ኣዝዮም ውሑዳት ማያት እዮም እዞም ኣብ ወርሒ ተረኺቦም ዘለዉ ውሑዳት ዓቐናት ማያት ሞለኪል ተባሂሎም ይጽውዑ እዞም ማያት ኣብ ወርሒ ብኸመይ ተፈጢሮም ክኾኑ ይኽእሉ ንዝብል ሕቶ ክሳዕ ሕጂ ንጹር መልሲ እኳ እንተዘይሃለወ እቲ ሂቦሞ ዘለዉ ግምት ግና ካብ ተወንጨፍቲ ኣስትሮይስ ነተጉታት እሳተ ጎመራ ወይ እውን ካብ ደሮና ናይ ህዋ ተፈጢሮም ከም ዝኾኑ ከም ዝኽእሉ እዩ እዚ ንምፍላይ ድማ ዝያዳ ጽዑቕ መጽናዕቲ ክካየድ ከም ዘድሊ ወሲኾም ይብርሁ እዚ ሓድሽ ርኽበት እዚ ኣዝዩ ኣገዳስን ንናይ መጻኢ ተልእኾ ናይ ህዋ ሓጋዚ ምዃኑን እዩ ዝግመት ዘሎ ብድሕሪኡ ወርሒ ኣብ ህዋ መዐደሊ ነቑጣ ናይ ማይ ክትከውን ተኽእሎ ኣሎ ተመራመርቲ ዩኒቨርሲቲ ላይደን ኣብ ዓለም እታ ዝነኣሰት ጃልባ ሰሪሖም እዛ ዝነኣሰት ጃልባ ናይ ዓለም ኣዝያ ንእሽተይ ካብ ምዃና ዝተልዓለ ሓንቲ ሓባ ጸጉሪ ወዲ ሰብ ብ3 ዕጽፊ ካብዛ ጃልባ ከም ተዓቢኡ ተነጊሩ ዘሎ እዛ ዝነኣሰት ጃልባ ብ3D ፕሪንተር ዝተሰርሐት ኮይና ብማይክሮስኮፕ እንተዘይኮይኑ ብዓይኒ ኣይትረአይን እያ ዕላማ እዞም ተመራመርቲ ብዓይኒ ዘይረኣዩ ውሃዮታት ኣብ ውሽጢ ማይ ከመይ ከም ዝንቀሳቐሱ ንኽመሃሩ ከም ዝደለዮም ገሊጾም ዘለዉ ቅድሚ ሕጂ ከቢብ ቅርፂ ኩዕሶ ዝሓዘ ነገራት ክሰርሑ እኳ እንተጸንሑ ሎሚ ግን ነዛ ኣብ ዓለም ዝነኣሰት ጃልባ ከም ዝሰርሑን በዚ ስራሓትን ዕጉባት ምዃኖምን እዮም ወሲኾም ዝገልጹ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩምን ክትኮኑ ሙሉእ ተስፋና እዩ ክሳዕ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰላም ቀነ ሬድዮ ኤረና ናጻ ድምፂ ኤርትራውያን